سلامت عني هبلي كورات فتوات تخطتلتي مدب سابوين تايمس لمون كم تلمود نسعة زحرنا يوم حتى وانا ونزلنا مزينات حزنا لكم مسئنا لنا نسنا مكتالكم نعدم فلما كان عندنا تاتهم نابخم كنبل بريزيدنت كزيوم محدار تقرأي ليتنا الجنال تادسة ورده ما هي يتخفلنا ببال لما عندنا بسلامة وسلف مزوز وعبال السراوي تقرأي عبز حزوان عبد دراشن دام خريركم عبز قدات تحيزو دما قازيت أن يداويت كبير الزرق حبريتا دما الزرع بخوين الله بزرزر كنملكتوينا زباويان حرنة تقرأي كرمي حيد الدقائق ترر زبالة مجلس زرق حلوم عبت مجلسين فيدرال منجستين نحاشا خرو كبل سقسم أكلت بتريكات انقاق ترأيلو بصفحو كنملكتوينا بأنفت تسألمتي بركز زبولو بعش حاز قصرو حيلتا سراويت مكلقال إيطوبيا لو ما عند كم زعتون دا تقلت سايركم إذا من قصقاس كبير سقاط فتيرو الله بصفحو كنملكتوينا بخالي وقن سالسي ويانا تقرأي زرقوحو مجلس ون عبا مدلونا تقاتيتو يوم بركز زبولو حبريتا زكاة تعليتو مدلونا سقع فصامة بمصنح كتكتاتلون عدمنا لايك كومنت شير سبسكرايب نخت قورو بتحتنا نحتتم ندك سوات تمهارو زوهاب حاجة ستناخيرو كقصل كم زقبه تقاليصم أزز تقالصه لمعات معدن إيزانا نا 400 دك سوات نبرت ورد عبر قليجلا حاجز جنزبن ناوت تمرتن عبه زبر كتل وانيوم حبريتان ركبن ورد عبر قليجلا ندم صويانة تقريب زل أخو حبريتا بمت حبار كوميشن حربينيات تقرين حلف نتوستو سنوول كم حبر لمعات معدن إيزانا زيت وهاب حاجز عبت ورد نزركبو 400 دك سوات تمهارو نفس وقفهم برحدش حن حموشتم ميتن بترستو حابن تخون بتوسخ دما نفسه وقفهم 10 دفترن اسكربيتون كم زتو حابك فلت تخايلهم عبتم محاب حجز ترخبو توكلت لمعات معدن إيزانا أي تكورن بلاين عاد حباوري حربينياتات اتورد زخونه تقدلاي مزغبك حساي كم زبلو سواتنا ما انت خلوات دحنت تقراي كبرو كور هيوتم كفيلم يمكبلو دحر متقسم سلا زخونه نحنا لعل زخونه وراي قدامنت ندق سواتن حربينياتاتن هبنا كنسرح لنا كبلو ملختم ام حلالفهم كبل حبري ركبن وردا عبرقل يجلا تاويسلوم أبز توصلوا كبابتات تقرأ أبز قصلوا 10 معلتات قليل زناب كم زهلو تقاليصهم أبز قصلوا 10 معلتات أبز وبا مبرغه دوب مبرغن مأخلن قليل زناب كزنب كم زخله لعلو تمرامري مأخل قلقالوت ميترولوجي تقرأ أي تحابتي سقاي قليصلهم أبز قصلوا صومنات زهلو كونتات زناب نحبرت سبع إلاو كم زقبز قلسه تلعلو تمرامري حرستوت زرعتهم بقوانو كأكبو التحساسي معهم قبل تقرأي تلفزيون أبزركو حبريتا طريسلهم دبنا خوينات إن برتعي خير مهلاو زملخوتو نفحتات كوينات بكلهم حيلتات مرأيو كاسيلو قبل سالسة ويانا تقرأي قدم 1 دقيقة بزرقو مجلس التريسم كوينات زفتر بعمام دليت كوينات رح زيخونس بسقطة حزبن ليه قانن كم زخون زأمن سالسة ويانا تقرأي كابه كوينات ترفين مركابه لعلن تحتن زبلو زلو حيلتات بصنعن بقلصن انبكن بلوم أبزق بأنا قرصوان كم زلنا يردا قبل اتمجلس يتقسم حزبنا قداي دحنناتو لعلي عقمي بهراو قالسو كم زيخون آمينو لمون كوينات نمترف أبزت اللبس سلامة وقالسي ترير قالسو كحيل سالسة ويانا تقرأي يلابو كبل يتقسم حزي أب كبابينا زفتر كوينات وزيت بوليتيكا ودخمت مبر بهراو ربحا نمرقات زعلمه كم زيخون نمردا أبه مريت زلو كل مداو سقامات حزبنا نعاتم أخل ملسن محابه زيتر أيه شللتنات زيدلونت أخل مرأياتات يوم قبلون اتمجلس وسخو يتقسم بوليتيكا وحيل تقرأينا ناب بهراو سمرتن مرقات ربحا زا ساقر منقدي نايمن الداي عيو قزا كم زلنا سالسا ويانا تقرأي صون عملة اللو قبل زتقاسا انتخون كابه برت وصع زلو منقدي عوت نخون عيو حد حيلتات بوليتيكا تقرأي كم زخونة زعمن سالسا ويانا تقرأي عبز مداي حيلتات بوليتيكا تقرأي كلهم زكالهم كقبرو تصاوعيت نقرب قبل أبنايلهم مجلس يطريسلهم صومناوي ملاختي ودب حزب ويان حرنة تقرأي نابخم كنسعب مدرخات وفر بهراو حدنة حزب تقرأي استراتيجيكا عقمتات تقرأي بفلاي دما اتوسان زخونة حزبنا بزساتف ملكو بدمكات كايد صاني حملو عبزو مدرخات حزبنا عبزن صلالو حدقات بعمقات ذاتيو حلواتو زرقاقصلو لومون كم وترو بحدنتو انتقالس مخان بمردا حدنتو نمشرشار يقبرو مزلو وفرتات بصنعت كقالس وسينو وسيلو قبل اتمجلس يتقسم
ኣብዞም መድረኻት ዝተረኣየ ተሳትፎን ዝሓለፉ ውሳነታት ንህዝቢ ተወሳኺ ሕራነ ዝፈጠረ ኮይኑ ነቶም ህላወ ትግራይን ህዝቢ ትግራይን ዘይብህጉ ድማ ሕማም ድሓር ኮይኑ ድቃስ ክእልይዎም ይርከብ ክብል እቲ መግለፂ ይቀጽል ነዚ እውን እዩ እቲ ዝነበረ ወፍሪ ኣጠናኺሮም ብምቕጻል ኣብ ልዕሊ ህዝቢ ትግራይ ውዳበታቱን ብዝለዓለ ደረጃ ርብርብ ኣብ ምግባር ዝርከቡ መንግስቲ ኢትዮጵያ ከምቲ ገረብ ባሓኽላ ዝበሃል ኣባሃላ ንህዝቢ ትግራይ ጠሊሞም ኣብ ዓንኬሉ ንዘለዉ ጠላማት ተጠቂሞ ኣብ ልዕሊ ህዝቢ ትግራይ መሪሕ ውድብ ሕወሓት ከምውን ጫፍ ብልሒ ቃልሲ ህላወና ዝኾነ ሰራዊት ትግራይ ሰፊሕ ወፍሪ ጸለመ ኣብ ምክያድ ይርከብ እዞም ልእኽቶ ተቐቢሎም ፈቐዶም ሚድያታትን ዩቱባትን ዝውዕሉ ዘለዉ ጠላማት ካብ ናይ ትማሊ ጌጎም ከይተምሃሩ መሳርሒ ኩሎም አንጻር ትግራይ ዘቕንዑ ሓደጋታት ኮይኖም ኣብ ታሪክ ትግራይ ጸሊም ነጥቢ ዝገደፈ ብሄራዊ ክሕደት ይፍጽሙሎ ክብል እቲ መግለጺ ብትሪ ይኸስስ እዞም መንግስታዊ ስልጣን ትግራይ ሒዞም አንጻር ረብሓን ሉዓላውነትን ትግራይ ዝሰርሑ ከዳዓት ሕዚ ድማ ናብ ትክክለኛ ደንቦም ምስተዓቀቡ በዋጋ ፍትሒ ጆኖሳይድ ዝተፈጸመ ህዝቢ ትግራይ ብዓሳቢኦም ክእመኑ ተወሳኺ ጥልመት ኣብ ምፍጻም ይርከቡ እዞም ብመንግስቲ ኢትዮጵያ ኾነ ብዕሶባት ሓሻኽሩ ዝካየዱ ዘለዉ ፍርታትን ህዝቢ ትግራይ ዘይገመቶም ኣይኾነን ክብል ዝገልጸት መግለጽ ህዝቢ ትግራይ ካብ ተመክሮ ቃልሱን ባህርእቶም ኣካላት ተበጊሱም ካብቶም ከካይዶም ጸንሐ መድረኻት ብዕምቀት ብምጽታይ ኣምሪሩ ክቃልሶም ከም ዝወሰነ ወሲኹ ይሕብር ብቐጥታ ይኹን ብተዘዋዋሪ ሓድነቱን ንምሽርሻር ዝግበሩ ወፍርታት እናፍሸለ ዘንጸላለው ሓደጋ ብርሕቐት ንምትራፍ ዝተመዛበሉን ዝተሰደዱ ወገናትና ናብ መረበቱም ክምለሱ ኣብ ትሕቲ ጸላእ ዝርከብ ህዝብና ሓራክ ወጽም ዝተወረረ ሉዓላውነትና ከኸበርን ተሓታትነት ጆኖሳይድ ክሰፍን ዝገብሮ ቃልሲ ካብ ዝኾነ ግዜ ንላዕሊ ኣጠናኺሩ ከም ዝቕጽል ዝተወሰነ ምዃኑ ኣረጋጊጹሉ ውድብ ህዝባዊ ወያነ ሓርነት ትግራይ እውን እዞም ውሳነታት ህዝቢ ክፍጸሙ ህዝብና ሓድነቱ ኣጠናኺሩ ህልውኑ ከረጋግጽ ኣብ ዝገብሮ ቃልሲ መሪሕ እጃሞ ክዋጻ ወሲኑ ይክብል ጠቂሱሎ ሕዚ እውን መትከላዊ እምነት ህዝቢ ትግራይን ሕወሓትን ሰላም ምዃኑ እናገለጽና መንግስቲ ኢትዮጵያ ነቲ ህዝቢ ትግራይ ምእንተ ሰላም ዝኸፍሎ ዘሎ ዋጋ ጸማም እዝኒ ብምሃብ ትግራይ ንምህዋኽ ዝከብሮ ዘሎ ወፍሪ ንስምምዕነት ፕሪቶሪያ ዝጻባ ተግባር ብምዃኑ ካብ ተግባሩ ተቆጢቡ ዝቕጽሎ ዘሎ ሰላሕታዊ ጆኖሳይድ ካብ ቅዕ ብዝኣተው ውዕሊ መሰረት ንስምምዕነት ፕሪቶሪያ ክፍጽም ይግባእ ክብል ህዝባዊ ወያነ ሓርነት ትግራይ ኣብ ዝዘርግሖ መግለጺ ጠቂሱሎም ጸለምቲ በዓል ዋና ካብ ዝስእኑ ነዊሕ ከም ዝጸንሑ ተገሊጹ ብሰንኪ ሰብ ግዜ ኢና ብዝብሉ ኣካላት ሰላማዊ ሰብ ይጭዋ የእሰርን ይቀተልን ኣሎ ክብሉ እውን ፍልፍላት ካብ ወረዳ ጸለምቲ ዝለኣኹልና ሓበሬታ የመላኽት ካብ ዘድሕና ኣክል ድማ ከም ዘለ ዝተገለጸ እንትኸውን ኣብ ተኸባቢ ዝርከብ ሰራዊት መከላኸሊ ኢትዮጵያ ቀንዲ ተዋሳኢ ናይቲ ጸገም ኮይኑ ከም ዝቐጸለ እውን ተገሊጹሎ በዚ እውን ህዝቢ ጸለምቲ ሰላም ሓሪምዎ ኣብ ከቢድ ጸገም ወዲቑ ከም ዝርከብ እንዳተጠቐሰ ይርከብ እዚ ከይኣክል ድማ ኣብ ተኸባቢ ካብ ብቐድመ ትማሊ ማለት እውን ካብ ባሕቲ ጥቅምቲ 2018 ዓመተ ምህረት ብኣቆጻጽራ ግእዝ ጀሚሩ ሓድሽ ምንቅስቓስ ሰራዊት መከላኸሊ ኢትዮጵያ ብሰፊሑ ይርአ ከም ዘሎ ተገሊጹሎ ዕለት 1 ጥቅምቲ 2018 ዓመተ ምህረት ብኣቆጻጽራ ግእዝ ካብ ኣንፈት ጎንደር ናብ መስመር ዓዲ ዓርቃይ ማይ ጸብሪ ዝተረኣየ ጽዑቕ ወተሃደራዊ ምንቅስቓስ ሰራዊት መከላኸሊ ኢትዮጵያ ትማሊ ዕለት 2 ጥቅምቲ እውን ተጠናኺሩ ዝቐጸለ ምዃኑ እዮም ሓበሬታ ዝለኣኹልና ፍልፍላትና ዝጠቕሱ ብርግጽ ሎም ዕለት 3 ጥቅምቲ 2018 ዓመተ ምህረት ብኣቆጻጽራ ግእዝ ኣብ ከባቢ ቡያ ካብ ዝጸንሐ ሓይሊ ዝተወሰነ ናብ ከባቢ ደባርቅ ዝተመለሰ እኳ እንተኾነ ኣብ ዝተፈላለዩ ጣብያታትን ወረዳታትን ጸለምትን ላዕለዋይ ጸለምትን ዝነበረ ሰራዊት መከላኸሊ ኢትዮጵያ ሎማዓንቲ ኣብ ጣባ ማይ ተኽሊ ማይ አንበሳን ማይ ዓይነን ክነቁጥ ተራእየሎ ክብል እቲ ጸብጻብ ፍልፍል ይጠቅስ እዚ ድማ ኣብ ህዝቢ ስጋት ፈም ዝፈጠረ እውን ወሲኹ ዝለኣኸልና ሓበሬታ የመላኽት እቲ ብመስመር ጎንደር ናብ ዛሬባን ቡያን ዝኣተወ ብኣሽሓ ዝቁጸር ሰራዊት ኾነ እቲ ኣብ ዝተፈላለዩ ጣብያታትን ወረዳታትን ጸለምቲ ላዕለዋይ ጸለምትን ኣብ ጣብያ ማይ ተኽሊ ማይ አንበሳ ማይ ዓይነን ክሰፍር ዝተገበረ ሰራዊት መከላኸሊ ኢትዮጵያ ከምኡ ዝኾነሉ ምኽንያት እንታይ ከም ዝኾነ የተፈለጠን ክብል ፍልፍል ሓበሬታና ይጠቅስ ዕላማ ናይቲ ትውይ ምልስ ንጹር ከም ዝኾነ ዝጠቅስ እቲ ፍልፍል እዞም ኣካላት ብዛዕባና ዝሓስብዎ ሰናይ ነገር ኣይክህልውን እሞ ዝምልከቶ ኣካል ነዚ ጉዳይ ብትኹረት ተዓጺፉ ኣድላይ ዝተባሃለ ጥንቃቐ ክገብር ጻውዒት ኣቕሪቡሎም ፍልፍል ሓበሬታና ጋዜጠኛ ኪዳነ ማርያም ብርሃነ እዩ
ፕሬዝዳንት ግዚያዊ መምሕዳር ትግራይ ሌተናል ጀነራል ታደሰ ወረደ ምስቶም ሎሚ ሰልፍ ዝወጹ ተጋደልቲ ኣብ ሓወልቲ ሰማዕታት ኣዳራሽ እንዳዘተ ይርከብ። ሎሚ 3 ጥቅምቲ 2018 ዓ.ም ብኣቆጻጽራ ግዝ ዝተፈላለዩ ሕቶ ዘለዎም ተጋደልቲ ሰልፊ ብምውጻእ መንገዲ ዓጽዮም መንበሮም ዝፍለጥ እዩ። ብዝተገበረ መረዳ ሎሚ ኣማስዮም እቶም ተጋደልቲ ምስ ፕሬዝዳንት ግዚያዊ መምሕዳር ትግራይ ሌተናል ጀነራል ታደሰ ወረደ ኣብ ሓወልቲ ሰማዕታት እንዳመኸሩ ይርከቡ። ይኹን እምበር እቲ ካይደ ሰላማዊ ሰልፍ ኣመልኪቱ ጋዜጠኛ ዳዊት ከበደ ዘርግሑ ሓበሬታ ድማ ኣዘራራቢ ኮይኑሉ ኣብ ቤት ጽሕፈት ፕሬዝዳንት ግዚያዊ መምሕዳር ትግራይ ከም ዝሰርሕ ዝነገረሉ ጋዜጠኛ ዳዊት ከበደ ዘርግሑ ጽሑፍ ድማ ብብርክት ዝበሉ ወገናት ቀልቢ ዝሰሓበ ኮይኑ ውዒሉሉ እቲ ናይ ሎሚ ዓንቲ ሰላማዊ ሰልፊ ሕቶ መሃያ ኣይኮነን ክብል ዝጠቅስ እቲ ጋዜጠኛ ካደገኛ ዝተብሃለ ዕላማ ኣብ ድሕሪት መጋረጃ ከም ዝሓዘለ ክጠቅስ ተራእዩሉ ብፍላይ ድማ ሓደ ቀይሕ ኮርነሬል ቀትለት ፈጺሙ ንስተኣሰረ ወዱ ንምፍታሕ ኩናት ብምድላይ ኩናት ደንጊው ብዝብል ነዚ ሰልፊ ብሹም መሃያ ክልዓል ዝገበሮ ክብል ድሕሪ ምጥቃስ ኣብ ልዕሊ ሌተናል ጀነራል ታደሰ ወረደ ዝተሓሰበ ነገር ከም ዝነበረ ዘጠራጥር መልእኽቲ ክሕልፍ ተራእዩሉ ጋዜጠኛ ዳዊት ከበደ بحفشة ጋዜጠኛ ዳዊት ከበደ አርሚ 22 ኮር 1 ዘካይድዎ ሰፊሕ ሰላማዊ ሰልፊ ዕላምኡ ኩናት ለምንታይ ዶንጊ ዝብል ሐሳብ ከም ዝነበሩ ኣብዚ ጉዳይ ድማ በድሕሪት ዝውሩ አካላት አለው ክብል ድሕሪ ምጥቃስ ንብዙሓት ዘገረመ መልእኽቲ ሂቡሎም ይኹን በር ፕሬዝዳንት ግዚያዊ መምሕዳር ትግራይ ሌተናል ጀነራል ታደሰ ወረደ መሃያ መዛሓተቱ ኣባላት ሰራዊት ምክልኻል ትግራይ ዘካይድዎ ዘሎ ኣኼባ ዝቀጸለ እንትኸውን ትሕዝቶ እቲ ኣኼባ ኣብ ናይ ንጉህ ምድላውና ናባኹም ክነብል ኢና